ሕፍር በል። ኣንታ ከም ሰብ ኩን። ሰብ ኩን በጃ ሰብ። ኣታ ሰብ ኩን ንብለካ ኣለና፣ ኣታ ሰብ ኩን። ቁሩብ ቁሩብ ሰብ ኣይትኾን። ናይ ሞደሻ ደርፊ ሰብ ኩን ትብል ሰብ ሰሚዕኹም ባ ናበይ ትምጽኡ በጃኹም? ንዓናይ እንዶ ኣብቲ ኣነ ዝሰርሐሉ ዘለኹ ምሳይ ስራሕ። ምሳይ ዶ ስራሕ ከጀምረካ? ንነብስኻ ኩን። ሰጥ ኢልካ ስራሕካ ስራሕ ብለካ ኣለኹ። እንታይ ኢኹም ስራሕ ስራሕ ትብሉኒ? ኣብዚ ዓዲ ስራሕ ኣሎ ድዩ? ግደፍ ግደፍ ብለካ ኣለኹ። ግደፍ ካብዛ ትህኪት ኣርሒቕካ ርሓቕ ብለካ ኣለኹ። ኣሰልቸወና እምበር ሓቃ ስልችወኒ ኮይኑ። ሕሙም ኢኻ ምሽ? ብደገ ከማይ እየ ዝመስል፣ ሕሙም እየ ዝመስል። ኣንታ ከመይ ከመይ ከይገብረካ ኣሎ? ከምቲ ዝበለካ ይገብረኒ ኣሎ። ኣንታ እሞ ንገረኒ ሕራይ ከመይ ከመይ ዝገብረካ ዘሎ? ድቃስ ድቃስ የብለኒ፣ ሰለፈይ ሰለፈይ የብለኒ፣ ርእሰይ ርእሰይ የብለኒ። ኣነ ሕክምና ተረእየ። ገጽካ እስኪ ተኸወል፣ እዛ ቃል እዚኣ ድሕሪ ሕጂ ኣይተውጽኣ። ንስኻ ሓደ ካብቶም ጸላእተይ ኢኻ። ኣጆኻ ተብትብ ሓወይ፣ ክትሓዊ ኢኻ፣ ሓራይ ዶ? ኣንታ ክንደይ ክፋእ ክትሓስብ ኢኻ ንስኻ? ሴሮምኻ? ካብቲ ኣብ ነምጻለይ ኪድ። ኣንታ ሰነፍ! ሰነፍ ወሰነፍ! ሰነፍ ምዃነይ እናፈለጥካስ እንታይ ሓግዘኒ ዘብል ኣለካ? ኣታ ኣቦኻ ሰሪሑ ከብልዐካ? ኣቦይ ደኣ ንዓይ ሰሪሑ ከብልዓኒ እምበር ንዓኻ? ጀልጋፍ! ኣቦይ ካብ ንእስነቱ ትሒዙ ዝጀመሮ ስራሕስ ሕጂ ኣብ እርጋኑ ክገድፈልካ ትሓስብ? ዋ፣ ኣንታ ከመይ ይበሃል ናይ ስራሕ ዘይብልካ ሰብ ኢኻ ንስኻ? ኣይ፣ ንዓ እስከ ብሬን ጥራይ ንዓ ተሰክም። መሊእኻ ጽቐቕ ኣብጻሕ ኣብጻሕ ኣቦይ ማዕረይ። ዝህከዩ ሰባት ርእየ እሞ ከምዛ ናትካ ትህከይ ግን ርእየን ሰሚዐን ኣይፈልጥን እየ። ብህይወትካ ከለኻስ ፍሉይ ህኩይ ብምርኣይካ ንፈጣሪ መስግን። ትፍወሎ። ኖርማል፣ እንታይ ስራሕ ኣለኒ ድዩ? ኣንዳ ጡፍ እብለልካ፣ ንዓ ኣቕረብ። ንስኻ ብንእስነትካ ከምዚ ኢልካ ተሃኪኻ ሕጂሲ ጽባሕ ንግሆ እንታይ ኢኻ ክትከውን? ናይ ሎሚ እንዶ ንግበር ኣታ ኣቦ። እስይ ምቅርቲ። እንታይ ኮንካ ድሕሪት ትመጽእ ኣለኻ? ዋ፣ ቅርጽኺ ኬፍ ኣለዎ። ውይ፣ ኣሰኪፈካ ግን። ኣቲ ታውን ክቲ፣ ኣቲ ናይ ምግባር ኣይኮነን እቲ ዘረባ፣ ኣነስ ኣፍቂረኪ ክብለኪ ኣለኹ። ይኣኔለይ። ንፍቕሪ ይሓታ ከም ዘለኹ ከ ትፈልጥ ዶ? ኣንተ ትሓፍር እንዲኻ። ተብተብ ሰብኣይ ኣረ። በል ክትፈልጥ፣ እዚ ዘረባ እዩ ናብ ነገር ዝመርሕ። እሞ እስኻ ከም ደይጠልመኒ ከ ብኸመይ እየ ክፈልጥ? ኣንታ ከመይ ኢላ ሕራይ ኢላትካ እንታይ ኣኸልካያ? ማለትስ ኣነስ ነብሰ ጾር እየ። ሃየ። ናይ ጓል ናይ ወዲ? ክሓስበሉ እየ። ካብ ደይፈልጦ ሻት ወሲደያስ ንህለኹ ካብ ተነፊሐ። ኣዊ ተመስገን ፈጣሪ ኮነ ዓለም።